ሓደ እዋን ዓሳታት ኣብ ባሕሪ ብሓጎስ ይሰራሰሩ ነበሩ። ሓደ ካብቶም ዓሳታት ግን ኣዲኡ ሓሚማቶ ዶክተር ድማ ናይ ህበይ ልቢ እንተዘይምፅኹምሉ ክሓዊ ኣይክእልን እዩ ስለ ዝበሎ ኣብ ከቢድ ሓሳብ ኣትዩ ነበረ እሞ ኣብ ከምዚ ኩነታት ከሎ ድማ ኣብቲ ደንደስ ባሕሪ ኣብ ሓደ ዕሙር ገረብ ሓንቲ ህበይ ንበይና ኮፍ ኢላ ረኣየ። ኣዝዩ ድማ ተሓጎሰ። ብኸመይ ከም ዘምፃእ ድማ ክሓስብ ጀመረ። ብዙሕ ድሕሪ ምሕሳብ ድማ ቅርብ ኢሉ ከምዚ ክብል ሓተታ ንሕና ኣብዚ ንፃወትን ንሰራሰርን ኣለና። ኣብ ገዛና ድማ ዓብ ድግስ ኣለና። ስለዚ ፈቃደኛ እንድሕር ኮንኪ ምሳና ናብቲ ድግስ ክትከድ እሞ በሊዕክ ሰቲኺ ድማ ትምለሲ። ዓሳ ሓወይ ሓሳብካ ብጣዕሚ ፅቡቕ ነይሩ። ተኾነ ግን ኣነ ሓቢሰ ይኩሎን እየ ከይዳኣበይ ንኸሓምብሶ ኣነ ካብዛ ገረበይ ኮይነ ፀሓይ ክጥሎ ጥራይ ንስኺ ፈቃደኛ ኩን እምበር እዚ ቀሊል ኣብ ዝባነይ ሓዚለ ወስደኪ ኣብ ዝባነይ ሓዚለ ኸ መልሰኪ ተጌርካ ደኣ ሓዚልካ ተወሲድካኒ ይኸይድ እዚ ደኣ ፅቡቕ እንድዩ በሊ ቀሲልኪ ነጢርኪ ኣብ ዝባነይ ተሓዘሊ ዓሳ ሓወይ ንኺድ በል መግቢ ስባ ብዓይነይ ክወፅእ ደልዩ ኣሎሞ ዋዕ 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 ከብለ እየ ካብ ባናና እኳ ስሕሸኒ ግደፊ ዮባ እዚ ኩሉ ሽሻይ ሓሊፈኪ ነይሩ። ኣገላጊለኪ እንድየ ሎሚ በይንኺ ምስ ረኣኹኽስ ከብደይ በሊዕክኒ። ስምዐኒ ህበይ ኣብ ገዛና ይኹን ኣብዚ ዝኾነ ድግስ የለን። ኣነ ዝወስደኪ ዘለኹ ኣደይ ሓሚማስ ዶክተር ከዓ ናይ ህበይ ልቢ እንተዘይምፅኹም ክትፈወስ ኣይትኽእልን እያ ስለ ዝበለኒ እየ ሳይ ዝወስደኪ ዘለኹ። ዋይ ሓወይ ኣታታይ ደኣ ሕማቕ ተረኺቡ እንታይ ደኣ ኣብታ ገረብ ከለኹ ወደይ ዘይትነግረኒ ኣብኣ እንዴ ደኣ እሞ ገዲፍያ መፅአ እሞ ከምፅኣ ናብኣ መለሰኒ ናይ ሓቂ ዲኺ ምሳኺየላ ናይ ሓቂ እየ በል ምለሰኒ ዓሳ ሓወይ ስለቲ ድግስካ የቐኒየለይ ክበላዕ ክብልባ ተበሊዐ ነይረ ሎም መዓልቲ ዓሻ ኢኻ ግን ልበይ ገዲፈ ክዛወር ምሳኻ ድመፃኹ መሲልካ